أما أخلكم ترخيبة تزلنا حساب ككافلكم قال دخون أبت معلتاوي هوت تزلوا صوتنا هوت تزج أنق نجارات كقالل زخيل قال حبريتا أنت كترخبون دحركي إلكم سي كترخبان دحركي إلكن نعايز عاب حقوسي مالتي مخنياتو النبيات نبو حفتي كم زحلفتو تي هوات كم عينت تشجر نيرا كله تمستناي نبرا صاطي مخا زيادة أدهوز دلي ولاد هاليكا تنبرو نبرا كنا من تاي صاط خمس فتر بقدامي مال درجة فيرست هاند رأي مالتيو سلازي انتاي إذا جبرك خمس عينت شجر ويدما خمس عينت أجارو خنو بلو كم عينت كونات هاي هوات كخجات ما كخلو اتسب هواتو يغيريو بتاع محلاي نايسب شجر زردا تتنقي قزنبر سمعيتات سب زحلو أزيو بلوت سبي زخون مخنياتو اتي زحلفو معلتاوي هوات كوم عينت سب قبرو مالتي لازم ما اخركم كركب كله بتعمي حق زربا فولي سمعيتي سمعني سلازي بقطتا غزي خيوس دلكن نابتي ملخت خحلف سو مجمرتا قدمي زخونه مغلصي مجماري انتي كبلكم فتو انتي كبلكن فتو everything is gonna be okay كله ነገር دحن كخوني دحن كخوني سلازي ننبخ خلخو نسو يزرق مالتيو تمجمرتا زنبر شاقلوتن نوصن حج خري اخلخون بقى ايرخبني سماين مدرني مالتيو سلازي كله ነገር دحن كخوني بزي اخ جمر فتو ازر استزي ازي صاقطنا امرو ወይ ድማ ምጭና ክንብሎ ንኽእል ስለምንታይ ኣገዳሲ ዝኸውን ኢልና ምስ ንሓትት ህይወት ንባዕላሲ ብፍላይ ከም ስደተኛ ኮይና ንሕና ቀላል ኣይኮነትን ቀሊል ኣይኮነን ነዚ ወስኸሉ ወላዱ ምዃን ኣደ ምዃን ብጣዕሚ ብዙሕ ነገራት እዩ ዝሓትት ማለት እዩ ተደምሮ እቲ ፈጣሪ ዝሃበካ ውላድ ተወሳኺ ነገር ዝደሊ ፍሉይ ድሌት ዝደሊ ዝያዳ ምክንኻን ዝደሊ እንድሕር ኮይኑ ከዓ ነቲ ጸቕጢ ተወሳኺ ይገብሮ ማለት እዩ ስለዚ ብዙሓት ኣዴታት ኣብ ቀጻሊ ጸቕጢ ይነብራ ማለት እዩ ግን ጸቕጢ ተሰሚዕካ ወይ ተጨኒቕካ ማለት ድኹም ኢኻ ማለት ኣይስምዕን እዩ ምክንያቱ ጸቕጢ ክስማዓካ ማለት ግብራዊ መልሲ ናይ ሰብነትና እዩ ባህርያዊ ግብረ መልሲ ናይ ሰብነትና እዩ ስለዚ እንታይና ክንዘራረብሎም ማለት እዩ ነዚ ባህርያዊ ዝኾነ ናይ ሰብነትና ግብረ መልሲ ካብ ዓቕን ንላዕሊ ኸይዱ ኣብ ሰብነትና ጉድኣት ከይብፅሕ ወይ ድማ ነቲ ናይ መዓልታዊ ኣሳልጦና ከይትንክፎ ምእንታንሲ እንታይ ክንገብር ኣለና እቲ ክንገብሮ ንኽእል ነገራት እንታይ እዩ ዝብል ኢና ገለ ነገራት ክንድህስስ ማለት እዩ ካብዚ ቐፂልና እንታይ ክንርዳእ ንደሊ ኣብዚ ብዙሓት ኣለኽን ኣብዚ ግሩፕ ዘለኽን ኣብዚ ግሩፕ ዘየለዋ ከዓ ብዙሓት ኣለዋ ማለት እዩ ብዙሓት ኣለዉ ስለዚ እንታይ እዚ መልእኽቲ ዝነግረና በይንና ኣይኮንናን ማለት እዩ በይንኺ ይኮንክን ስለዚ ሓደ ግዜ ዓቕልኽን ተፀቢቡኪ በቲ ኩነታት ሕማቕ ሰቢኺ ወይ ድማ ፈሺልክ ማለት ኣይኮነን በይንኺ ይኮንክን ድኽም እንድሕር ኢልክ ሓደ ግዜ እንድሕር ከምዚ ምሕላል ዓይነት ሓሳብ መንፈስ እንድሕር መፂኪ ንውላድክ ዘለክ ፍቕሪ ቀኒሱ ማለት ኣይኮነን ሰብ ምዃንኪ ወይ ሰባት ምዃንና እዩ ዘርኢ እዚ ድሓር ብዙሓት ኣዴታት ነዚ መስገደልዚ በይነን እየን ዝሰግርኦ ነዚ መስገደልዚ በይነን እየን ዝገጥምኦ ኣብዚ ግን ፅቡቕ ነገር እንታይ እዩ ኢድ ንኢድ ተተሓሒዝክን ኣጆና እንዳተባሃልክን ካብተን ቅድሜኽን ዝሓለፋ ከዓ ምኽሪ ካብ ሰብ ሞያ ምኽሪ እንዳወሰድና ስለ ዝኾነ ኣዝዩ ፅቡቕ ነገር እዩ ማለት እዩ ስለዚ ነቲ ጉዳይ በይንና ንገጥሞን ናይ ከባቢና ናይ ቤተሰብና ናይ ሰብ ሞያ ናይ ከማና ዝገጠሞም ብፆትና ድጋፍ እንዳረኸብና ንኸዶ ኣለና ማለት እዩ ስለዚ እንታይና ንብል ዘለና ማለት እዩ ጸቕጢ ክስማዓና ባህርያዊ እዩ ክነመሓድሮን ክንቆፃፀሮን ከዓ ንኽእል ኢና እዚ እንታይ ማለት እዩ ጠቕላላ ጸቕጢ ይስማዓካ ናይ ትጭነቕን ማለት እዩ ግን ናብ ኣስጋኢ ኩነታት ንኸይበፅሕ ምእንቲ ወይ ኣድማዕቲ ኮይና ክንቅፅል ምእንቲ ኢና ክነመሓድሮን ክንቆፃፀሮን ዘገድስ ማለት እዩ እሞ እዚ ጸቕጢ ንብሎ ዘለና ጸቕጢ ናይ ኣእምሮ ወይ ጭንቀት እንታይ እዩ ብመሰረቱ ዝብል ሕቶ ቁርብትለይ ክንርኢ ክንምልስ እዚ ጸቕጢ ናይ ኣእምሮ ወይ ጭንቀት ንብሎ ዘለና እንታይ እዩ ሰብነትና ነቲ ዘጋጥሞ ጸቕጢ ናይ መዓልቲ ወይ ገጢሞ ዘሎ ኩነታት ንኽብድህ ዝህቦ ወይ ዝፈጥሮ ግብረ መልሲ እዩ ስለዚ ባህርያዊ እዩ ማለት እዩ እቲ ጭንቀትከ ወይ ድማ ጸቕጢኸ መዓስ እዩ ዝኽሰት እንድሕር ኢልና እንታይ ናይ መዓልቲ ናብራ ጸቕጢ ክብርትዕ ከሎ ክደራረብ ከሎ ማለት እዩ
ወይ ሓደ ግዜ ፍርሒ ክስማዓና ከሎ ከምዚ ድኸውን ከምቲ ድኸውን ኢልና ክንፈርሕ ከለና ነገራት ሓደ ብልዕሊ ሓደ ክበዝሕ ከሎ ድሓር ካልእ ከዓ ጽባሕ እንታይ ከም ዘጋጥም ወይ ድሕሪ ዓመት ድሕሪ 10 ዓመት ከመይ ክኸውን ዝብል ሕቶታት ምስ ዝበዝሓና እዚ ኢታት እዩ ጸቕጢ ዝፈጥር ማለት እዩ ብባህሪኡ ጸቕጢ ናይ ምድማር ባህርያት ኣለዎ ሓደ ነገር ክትሽከሞ ትኽእል ኢኻ ካልኣይ ምስ ተደረበሉ ሳልሳይ ምስ ተደረበሉ ኣዲቲቭ ይደራረብ ማለት እዩ ተሓጋጊዙ ከዓ ንዓኻ ክብር ተዓካ ክእል እዩ ማለት እዩ ስለዚ ነዚ ናይ ጭንቀት ኩነታትና ዘቀላጥፉ ከዓ ኣብ ዝርዝር ኣብ ሳይንስ ኣይኣቱኒ ግን ሆርሞናት ኣለዉ ዝበኣታታት ናይ ደም ማለት እዩ ኮርቲሶልን ኣድሬናሊንን ዝበሃሉ እዚኦም ብውሑድ ዓቐንን ንግዚኡን ጠቐምቲ እዮም ንዝተናውሐ ኩነታት ግን ሽግራት ዝፈጥሩ እዮም ማለት እዩ ኮርቲሶል ኣድሬናሊን ስለዚ እንታይ ኢልና ክንፈልዮ ንኽእል ኢና ንፀቕጢ ናይ ኣእምሮ ወይ ንጭንቀት ግዝያውን ንነዊሕ ዝፀንሕ እቲ ግዝያዊ ንብሎ ዘለና እቲ ጠቃሚ ዝበልናዮ እቲ ባህርያዊ ዝበልናዮ ንዝገጥሙና ናይ ህይወት ብድሆታት ብዓወት ንክንሓልፎም ዝሕግዙና እዩ ንኣብነት ተማሃራይ ኮንካ መርመራ ምስ ቀረበካ ቁሩብ ፀቕጢ ስማዓካ እሞ ነቲ ፀቕጢ ተጠቂምካ ተንብብ ትፅዕር ለይትን መዓልትን ገለ ኣብ ቅድሚኻ ዘፍርሕ እንስሳ እንድሕር መፅኡ እቲ ምስንባድ ወይ ፀቕጢ ነጢርካ ብመንደቕ ክትዘልል ድዩ ናብ ገረብ ክትስቀል ይሕግዘካ ሕጂ ግዝያዊ ፀቕጢ ወይ ምጭና ባህርያውን ሓጋዝን እዩ ማለት እዩ ካብቲ ዘለኻዮ ኩነታት ንክትሃድም መዓስዩ ሓደገኛ ዝኸውን ንነዊሕ ዝፀንሐ ጭንቀት ምስ ዝኸውን እንታይ ዘስዕብ ይቕሬታ እንታይ ስለ ዘስዕብ ከዓ ኣሸጋሪ ዝኸውን ሕማምን ነቲ ክትገብሮ ዝግባእካ ንኸይትገብርንካ መሓለኻ ናይ ምዃንን ባህርያት ስለ ዘለዎ እዩ ስለዚ ንሕና ክነወግዶ ንፍትን ዘለና እንታይ እዩ እዚ ግዝያዊ መዓልታዊ ዝመፅእ ፀቕጥና ህይወት ናብ ዝተናውሐ ዘይቋርፅ እሞ ከዓ መዓልታዊ ህይወትና ንኸይንመርሕ ዝዕንቅፍ ዓይነት ጭንቀት ንኸይቅየር ኢና ጥንቃቐታት ክንገብር ማለት እዩ ወይ ድማ ከመይ ጌርና ከም ንጥንቀቕ ከመይ ጌርና ከም ነመሓድሮ ገለ ክንርእሎም ማዓንቲ ስለዚ ስለምንታይ ግን ኣዴታት ንነዊሕ ዝፀንሐ ጭንቀት ንኽስምዐን ዝተጋለፃ ዝኾና ማለት ብፍላይ ድማ ከምቲ ዓንተ ወይ ዝበልናዮ ዝያዳ ኣድህቦ ዝደሊ ውላድ ምዝህልወካ ማለት እዩ ስለዚ ሓደ ዕረፍቲ ዘይብሉ ቆልዑ ናይ ምክንኻን ሓላፍነት ኣሎ ቆልዓሲ ብባህሪኡስ ብጣዕሚ ዲማንዲንግ ብፍላይ ድማ ኣብ ምዕራብ ዓለም ክትዕብዮ ከለኻ ኣብ ወፃኢ ሃገር ክትዕብዮ ከለኻ ካልእ ዝተፈራረቐ ድቃስ ኣሎ ወላዲ ምዃን ኣደ ምዃን እኹል ድቃስ ንኸይትድቅስ ብዙሕ ምክንያታት ኣሎ ማለት እዩ ስለዚ ድቃስካ ሙሉ ኣይኮነ ዝተፈራረቐ እዩ ካልእ ናይ ስምዒት ወይ ናይ ኢሞሽን ሃልክሎ ብዙሕ ዘጉሄካ ብዙሕ ዘሕዝነካ ነገራት ኣብቲ መዓልታዊ ነገራት ከጋጥመካ ክእል እዩ ስለዚ እቲ ኢሞሽናትካ ስለሓፍኮፍ ዝብል ንሱ የህልኸካ ይድክመካ ማለት እዩ ነቲ ፀቕጢ ናይ መዓልትኻ ካ ይውስኸሉ ካልእ ክትዕርፍ ወይ ናብ ንቡር ንክትምለስ ሜክኣፕ ክትገብሮ ነቲ ጉዳይሲ ሪሰት ክትገብሮ ዕድል ኣይትረክብን ኢኻ ኣደ እንድሕር ኮንካ ስለዚ ኩሉ ግዜ ኣብ ጉያ ስለ ዘለኻ ሰሙን መፀት ሰሙን ትኸይድ ሰሙን ትመፅእ ሰሙን ትኸይድ እስኪ ንኣብነት ሓደ ተማሃራይሲ ብተማሃራይ እንድሕር ኬድናዮ መርመራ እንድሕር ኣትይዎስ ፀቕጢ ተሰሚዑ ተጨኒቑ ቅንሞ እቲ ፈተና ሕልፍ ምስ በለ ግን 2-3 መዓልቲ ደቂሱ የካሓሕሶ የዕርፍ ገለ ማለት እዩ ኣደ እንድሕር ኮንካ ግን ከምኡ ዓይነት ናይ ዕረፍቲ ግዜ እውን ከይትረክብ ትኽእል ኢኻ ካልእ ሓደ ግዜ ወላ እቲ ዕረፍቲ ዝበሃል ከምዘይ ምልከተካ ምሕሳብ ኣሎ ኣዴታት ማለት እዩ ወላ እውን እንተ ዕሪፍካስ ከምዚ ጊልት ዓይነት ወይ ድማ ከምዚ ሕማቕ ምስማዕ ኣነስ ንምንታይ ክሳብ ክንዲዚ ገሌልካስ ንነብስኻሲ ክሳብ ክንድኡ ትተሃላለኻ ወይ ድማ ዕረፍቲ ምውሳድ ዘይምልከተካ ጌርካ ትወስዶ ማለት እዩ ስለዚ ነዚ ውላድካ ፍሉይ ሓገዝ ዘልዮ እንድሕር ኮይኑ ከዓ ማልቲፕላይ ይኸውን ማለት ይራባሕ እዚ ጉዳያት ቆፀራታት ሕክምና መዓት ይበዝሕ ብዛዕባ መፃኢ ውላድካ ትሻቐል ኢኻ እኹል ሓገዝ ዘይምርካብ ኣሎ ማለት እኹል ኢንፎርሜሽን ዘይምርካብ ካብ ማሕበራዊ ህይወት ክትግለል ኢኻ ወይ ድማ ትንፀል ኢኻ ንሱ ናይ ባዕሉ ፀቕጢ ኣለዎ ወዘተ ወዘተ ማለት እዩ ስለዚ ሓንቲ ከዝኻ ክርክብ ዝፈቱ ነገር እንተ ደኺምኪ ወይ ድማ ዓቕልኽ እንድሕር ፀቢቡኪ ወይ ድማ እንድሕር ዳ ፀቕጢ ተሰሚዕኪ ንውላድኪ ዘለኪ ፍቕሪ ጎዲሉ ማለት ኣይኮነን ወይ ድማ ድኽምቲ ኢኺ ማለት ኣይኮነን ኖ ብጣዕሚ ባህርያዊ ናይ ሰብ ግብረ መልሲ እዩ ክደኽሚ ሓገዝ ክደሊ ፀቕጢ ክስማዓኪ ስለዚ
ነቲ ባህርያዊ ነገር ኣይንባእሶን ኢና እንታይ ዳና ንገብር እቲ ባህርያዊ ነገር ንነዊሕ ከይቅፅል እሞ ህይወትና ከይቆፃፀሮ ጥራይ ኢና ክነመሓድሮ ንፍትን ወይ ክንጥንቀቕ ንፍትን ማለት እዩ እዚ ከዓ ብሓንሳብ ፐርፌክት ክኸውን ማለት ዘይኮነ በብቁሩብ እንዳመሓየሽናዮ ንኸይድ ስለዚ ምልክታት ፀቕጢ ኣእምሮ ወይ ጭንቀት እንታይ እዩ ምናልባት እሲ ኣነሲ ከመይ እቲ ጭንቀት ማለት ኣነ ይጭነቕ ዘለኹ ወይ ሳይጭነቕ ድሓን ዘለኹ ኢልና ንሰብነትና ንክንግምግማ ክሕግዘና ገለ ክጠቅስ እንዲ ሕጂ ካብቲ ዝጠቐስክዎ ኣብ ሰብነትክን ወይ ኣብ ሂወትክን እንድሕር ሪኢኽን እዚ ምልክታት ዳኣሉ እምበር ዝኾነ ናይ ጥዕና ፀገም ኣለና ገለ ማለት ኣይኮነን ግን ምልክታት ነቲ ምልክታት ተጠቒምካ ኦኬ ኣብ ምንታይ ከመሓይሽ ኣለኒ ኢልካ ንምሕሳብ እዩ ስለዚ ምልክታት ናይ ፀቕጢ ኣእምሮ ወይ ድማ ምጭናቕ እንታይ እዩ ቀፃሊ ድኻም ስማዓካ ወላ ዕሪፍካ ወላ ደቂስካ ምስ ተሳኻ ስቲል ድኻም ስማዓካ ወላ ሓንቲ ከይሰራሕካ ድኻም ስማዓካ ስለዚ እዚ ሓደ ምልክት እዩ ካልእ ንነገራት ክትርስዕ ትጅምር ርእስኻ ሲ ፎግ ይኸውን ንሓደ ነገር ፎከስ ናይ ምግባር ዓቕምኻ ይቕንስ ድሓር ተነቃፊ ትኸውን ወይ ድማ ከም ስምዒት ዘይብልካ ትኸውን ወይ ድንዙዝ ትኸውን ዓይነት ከምዚ ዝኾነ ነገር ዘይገርመካ ዓይነት ትኸውን እዚ ሓዲኡ ዋላ ተነቃፊ ምዃን እውን እቲ ዝኾነ ነገር ዘይገርመካ ምዃን እውን ክልቲኡ ምልክት ክኸውን ይኽእል እዩ ካልእ ርእስኻ ሕማም ርእሲ ወይ ቃንዛ ሰብነት እንታይ ምዃኑ ጠንቁ ዘይትፈልጦ ቃንዛ ሰብነት ካልእ ሽኮራዊ ነገር ምብሃግ ሽኮራዊ ምግብታት ምብሃግ ዝኾነ ቾኮሌት ነገር ወይ ሽኮር ዝበዝሖ ነገር ኬክ ነገር ዝያዳ ከምኡ ዓይነት በሊዕኻ ከለኻስ ክትበልዕ ምድላይ ዓይነት ካልእ ድቃስ ምእባይ እዚኦም ኩሎም ፀቕጢ ክስማዓካ ከሎ ወይ ክትጭነቕ ከለኻ ዝንፀባረቑ ምልክታት እዮም ፀቕጢ ኣእምሮ ወይ ጭንቀት ኣብ ርእሲ ጥራይ ኣይኮነን ሓደ ግዜ ከምኡ ዝመስሎ ሰብ ማለት እዩ በቃ ትጭነቕ ሳብ ርእስኻ እዩ በቃ ኣብ ሓሳብ ጥራይ ተርፍ እዩ ዝመስል ኖ እንድሕር ፀቕጢ ናይ ኣእምሮ ወይ ጭንቀት ተዘይመሓዲርካዮ ወይ ግዜ ተወሲዱ ናብ ሕማም ናይ ምክልኻል ዓቕምና ከይተረፈ ይፀሉ እዩ ማለት ሕማም ቀልጢፉ ዘጥቃዓካ ሰዓል ቀልጢፍካ ትሓምም ወይ ዝኾነ ካልእ ሕማም እውን ከምኡ ስርዓተ ምሕቃቅ ምግብና እውን ይፀልዎ እዩ ብሎቲንግ መንፋሕቲ ናይ ከብዲ ድርቀት ገለውን ክስማዓካ ክእል እዩ ንልብኻ እውን ይፀልዋ እዩ ልብኻ ህርመት ትውስኽ ደም ብዝሒ ክኽሰት ከኣል ከምኡ ነቶም ሆርሞናት ወይ ባእታታት ናይ ደምና ንዖም እውን ክፀልዎም ክእል እዩ ሓንተ ወይ ኮርቲሶል ኣድረናሊን ኢለኩም ነይረ እዚኦም እንታይ እዮም ነቲ ናይ ሰብነትና ኩነታት ብጣዕሚ እዮም ዝፀልዎ ስለዚ ንሽኮርያ ንከምኦም ዝኣመሰሉ ኮሌስትሮል ምብዛሕ ዝተጋለፅካ ትኸውን ማለት እዩ ስለዚ እዚ ሕዱር ጭንቀት ወይ ነዊሕ ዝፀንሐ ጭንቀት ኣብ ሰብነትና ከምዚ ዓይነት ፀገም ክፈጥር ክእል እዩ ስለዚ ኣብ ርእሲ ጥራይ ዘይኮነስ እንድሕር ኣብ ዝተናውሐ ዝኾነ መፍትሒታት ዘይጌርናሉ ኣብ ጥዕናና እውን ጎዳእ ነገር ሒዙ ክመፅእ ክእል እዩ ማለት እዩ ስለዚ ፀቕጢ ኣእምሮ እንተዘይተመሓዲሩ እቲ ፀቕጢ ኣእምሮ ወይ ጭንቀት ድቃስ ምስኣን የምፅእ እቲ ድቃስ ምስኣን ጥዕና ዘይህብ መግቢ ሽኮራዊ ነገር ምብዛሕ የምፅእ እሱ ከዓ መሊሱ ከዓኒ ዝያዳ ድኻም ከም ዝስማዓካ ገብረካ እዚ ኩሉ ተደማሚሩ ከዓ መሊሱ ከዓ ጭንቀት ከዓ ይወልድ ሕጂ ከም ሳይክል እዩ ማለት እዩ ሓደ ንሓደስ መሊሱ የጋድዶ ስለዚ እንታይ ክትገብሮ ኣለካ ማለት ነቲ ሳይክል ክትበትኮ ኣለካ ማለት እዩ ነቲ መስርሕ ክትኮልፎ ኣለካ ስለዚ ድቃስ ተንኪፈ ኣለኹ ኣመጋግባ ተንኪፈ ኣለኹ ድኻም ስማዓካ ኢለ ኣለኹ ስለዚ እቲ ሳይክል ከምዚ ኢሉ እንዲ ዝቕፅል ዘሎ ክትበትኮ ኣለካ ማለት እዩ ኣብ ገሊኡ ጠጠው ክተብሎ ኣለካ ስለዚ በንፃሩ ክንዛረብ ከለና እንታይ ንብል ዘለና ስለዚ እኹል እንድሕር ደቂስካ ነቲ ጭንቀት ትቕንሶ ኢኻ ማለት ነቲ ፀቕጢ ትቕንሶ ኢኻ ፅቡቕ እንድሕር ተመጊብካ ነቲ ፀቕጢ ክትቅንሶ መንገዲ ከፊትካ ኣለኻ ማለት እዩ ድኻም ስማዓካ ኣሎ ስፖርት ምንቅስቃስ ኣካላት ብምግባር እዚ ናይ ፅሞና ግዜ ወይ ፀሎት ወይ ዮጋ ምግባር ነቲ ፀቕጢ ከም ዝቕንስ እግሪ መንገድና ንርኢ ኣለና ማለት ስለዚ ነቲ ሳይክል ክንበትኮ ኣለና ንኽእል ኢና ከዓ ስለዚ ንነብስና ንክነህድእ ሲ ሕጂ ናብ መፍትሒታት ኢና ክንመፅእ ብዙሕ እቲ ኩነታት ክገልፆ ፀኒ ሕጂ መፍትሒ እንታይ ኢና ክንገብር ዘለና ኦኬ ተረዳዲና ኣለና እዚ ሲ ዝስማዓና ዘሎ እዩ ገለገሊኡ ግን እንታይ ክግበር ዘሎ መፍትሒኡ እንታይ እዩ እንታይ ሓይሽ ንዝብል ሓደ ኣብቲ ፀቕጢ ዝስማዓና እዋን ዝኾነ ነገር ሲ ናይ መዓልታዊ ነገር ዝኾነ ወይ ሪጋት ትውዕል ኣብ ሕክምና ወይ ውላድካ ዝኾነ ፍሉይ ነገር ተሸጊሩ ውዕል ሽዑ መዓልቲ ገለ ዝኾነ ፀቕጢ ክስማዓካ ከሎ ሰብነትካ እተረጋግኣሉ ክልተ መንገዲ ክነግረክን እየ ምስ ነገርኩ ክንካ ክትፍትንኦ ከዓ ሕጂ የተባባዕክን እንድሕር ጥዕመክን ኮይኑ ትዘለኽንኦ እቲ ቀዳማይ ቀሊል መንገዲ ኣብ ዝኾነ ሰዓት ትፈቲናዮ ሩይ ለውጢ ነምፅኣሉን ሰብነትና ንምርግጋእ ኣተናፍሳ እዩ
ብዙሕ ግዜ ሰሚዕኩም ክትኮኑ ትኽእሉ ኢኹም ግን ናይ ብሓቂ ብሳይንስ ተረጋገፀ ዝሰርሕ መንገዲ እዩ እዚ ከመይ ማለት እዩ ንውሽጢ ክትስሕብ ከለኻ ሓፂር ምስትንፋስ ሓፂር ምስሓብ ንደገ ክተስተንፍስ ከለኻ ግዜ ወሲድካ ምስትንፋስ ከመይ ማለት እዩ ኢልካ ስሒብካ ቀልጢፍካ ክተውፅኦ ከለኻ ቀስ ጌርካ ግዜ ምውሳድ ስለዚ ክትስሕቦ ከለኻ 4 ሰከንድ ክተውፅኦ ከለኻ 6-7 ሰከንድ ምውሳድ እዚ ንሓሙሽተ ግዜ ገለ ከምኡ ጌርካ ደጋጊምካ እንድሕር ጌርካ ልብኻ ትሃርም ዝነበረት ትረጋጋእ ከምዚ ዓቕልኻ ፅብብ ኢልካ ነበረ መንፈስካ ህድእ ክብል ኣዝዩ ፍቱን መድሃኒት እዩ እንታይ ኢለኩም ኣየር ንውሽጢ ክትስሕቡ ከለኹም ቀልጢፍካ ስሕብ ምባል ክተውፅኦ ከለኻ ነቲ ኣየርካ ቀስ ኣቢልካ ግዜ ወሲድካ ምውፃእ ነዚኣ 5 ግዜ ምግባር እዚኣ ነቲ ልብኻ ነቲ ህርመት ልብኻ ነቲ ምርባሽ ዓይነት ስምዒት እትህድእ ቀላል መንገዲ እያ ፍትንቲ መንገዲ እያ ካልይቲ እንታይ ኣብቲ ኮፍ ኢልካሉ ዘለኻ ወይ ጠጠው ኢልካሉ ዘለኻ እግርኻ ክልቲኡ እግርኻ ናብ መሬት ረጊፅካ እንታይ ትገብር ከባቢኻ ትምልከት ካብቲ ትሪኦ ዘለኻ ሰለስተ ኣቕሓ ትመርጽ ንኣብነት ኣብ ቅድመይ ዝሪኦ ዘለኹ ሰዓት ርኢ ኣለኹ ማዕጾ ርኢ ኣለኹ ቬንቲሌተር ርኢ ኣለኹ ኦኬ ዘን ሰለስተን ክጠቕሰኒ ካልኣይ ከዓ ክልተ ትሰምዖ ዘለኻ ነገር ከዓ ጥቀስ ሕጂ ኣነ ሰምዖ ዘለኹ ንኣብነት ቆልዑት ኣብ ደገ ፃወት ኣለኹ ድምፆም ሰምዖም ኣለኹ ኣብዚ ኣነ ከዓ ዝኾነ ቸርች ኣሎ ሙዚቃ ዓው ዝበለ ይስምዑ ኣለዉ ንሱ ከዓ ቁርብ ስማዓኒ ኣሎ ስለዚ ኣስተውዒለሉ ኣለኹ ማለት እዩ ማይ ከዓ ጥብጥብ ብላሉ ብደገ ማይ ሃርም ፀኒሑ ኦኬ ሳልሳይ ከዓ ዝስማዓካ ትድህሶ ዘለኻ ነገር እሱ ከዓ ኣብዚ ጠረጴዛ ሒዝዮ ዘለኹ ፒሮ ኣብ ኢድያ ኣሎ ስለዚ ንዑ ይድህስሶ ኣለኹ እንታይ እዩ ዝገብረካ እዚ ነቲ ከባቢኻ ንክትቆፃፀሮ ግራውንድድ ንክትከውን ዝሕግዝ ነገር እዩ እንታይ ኢለኩም ክደግመልኩም እታ ቀዳሚት ናይ ምትንፋስ ወዲእና ኢና ንሳ ሓንቲ እያ እዛ ካልኣይቲ ሜተድ ከዓኒ እግርኻ ክልቲኡ እግርኻ መሬት ረጊፅካ ካብ ትሪኦም ዘለኻ ሰለስተ ነገራት ምጥቃስ ወላ ነግድን ዓው ትብል ማለት ውሽጥኻ ክኸውን ይኽእል እዩ ሰለስተ ነገራት ምጥቃስ ካብ ትሰምዖም ዘለኻ ክልተ ነገራት ምጥቃስ ካልኻ ካብ ፊል ካብ ትገብሮ ወይ ካብ ትድህሶ ዘለኻ ሓንቲ ነገር ምጥቃስ እዚ እንታይ ዝገብረካ ካብቲ ዘለኻዮ ሓሳብን ፀቕጥን ኣውፅእ ኣቢሉ ናብቲ ዘለኻዮ ቦታ ዝመልሰካ ኣዝዩ ዝተፈተነ መንገዲ እዩ ፈትኖ ቀሊልን ክሰርሕ ዝኽእል መንገዲ እዩ ኦኬ ካልእ ዝተናውሐ ኣገዳሲ መፍትሒ ግን ሕጂ ገለ ነጥብታት ክንጠቅስ ኢና ድቃስ ብዛዕባ ድቃስ መጀመርያ ክንዛረብ ኢና እኹል ዘይምድቃስ ንጭንቀት የጋድድ እዩ ወይ ንፀቕጢ የጋድድ እዩ ሓደ እኹል ዘይደቀሰ ሰብ ብቐሊሉ እዩ ፀቕጢ ዝስምዖ ካልኣይ ከዓ ዘጭንቕ ሰብ ከዓ ድቃስ ይስእን ማለት እዩ ስለዚ ሪኢኹም ንሓድሕዱ ዝመጋገብ እዩ ጭንቀት ንድቃስ ምስኣን ሂበካ ድቃስ ምስኣን ካብ መስነት ጭንቀት ከይጋደልካ እዚ ኣቐልጢፍካ ተዘይ ኳሊፊካያን ዘይ ማሓዲርካያን ብጣዕሚ ኣሸጋሪ ኸውን ማለት እዩ ስለዚ እኹል ንምድቃስ ክንቃልሳ ድቃስ መድሃኒት እዩ ድቃስ ዝኾነ ላግጀሪ ነገር ኣይኮነን ከምዚ እንተርኪብካሉ ትገብሮ ገለ ከምኡ ክንሓስቦ ብልና ድቃስ ማለት ሲ እንታይ ምኽብለኩም ከይበልዓካ ዶ ትውዕል ኢኻ ገለ ከምኡ በቃ ከምዚ ኦክሲጅን ነስተንፍሶ ከምኡ ይድቃስ ስለዚ ንሰብነትና ብዛዕባ ድቃስ ክንሃስያ ብልና እንታይ ኢና ክንገብር ዘለና ዝብል ብዛዕባ ድቃስ ኣብ ተመሳሳሊ ሰዓት መዓልታዊ ምድቃስ ተማዊትና ማለት እዩ በቃ ከምዚ ቆፀራ ተሊካ ምሽ ተብተብ ትብል ነቲ ቆፀራ ከይትዱንኪ ድቃስ ከዓኒ ከምኡ ልክዕ ክንቋፀሮ ኣለና ነቲ ድቃስ እታ ሰዓታት ድቃስ ፍርቂ ለይቲ ድያ ተጥዕመና ሰዓት 10 ሰዓት 11 እታ ፕራክቲካል ምስቲ ህይወትና ትኸይድ ንመርፃ ሰዓት ሽዑ ንዓ ንሕልዋ ቆፀራ ናይ ድቃስ ኣለና መዓልታዊ ስለዚ ንድቅስ እንተኽኢልና 7 ሰዓት ሓደ ሰብ ክድቅስ ኣለዎ እንተወሓደ 6 ሰዓት ውሕድ እዩ ሓደ ሰብ ግን ጥዑይ ኮይኑ ንኽነብር ተማዊቱ 7 ሰዓት ክድቅስ ኣለዎ ካልእ ነዚ ድቃስ ዝሕግዘና እንታይ እዩ ኣብ ዘመንና ቀንዲ ፀረ ድቃስ ኮይና ዘላ ሞባይል እያ ስለዚ ቴሌፎን ክንቅንስ ኣለና ብፍላይ ምሸት 1 ሰዓት ቅድሚ ምድቃስና ከባቢ ቴሌፎን ካብ ጥቃና ንኣልያ ወይ ድማ ብራይትነስ ኣዝና ዜሮ ጌርና ንጥቀመላ ማለት እዩ ሕጂ ቴሌፎንን ድቃስን በቃ አንጻር እዮም ቴሌፎን ድሕር ጠዊካስ ንኸይትድቅስ ንነብስኻ ትበኣስ ኣለኻ ማለት እዩ እንታይ ምረፅ ካብኡ ካብ ቴሌፎን ንላዕሊ መፅሓፍ ምንባብ ኣብ ዓራትካ ሲ መፅሓፍ ሒዝካ ምድያ ኣብ ክንዲ ቴሌፎን ማለት እዩ ካልእ ምሸት ንድቃስ ክትዕመና ምእንታን ገለ ክንገብሮም ዝግባአና ጥንቃቐታት ንኣብነት ቡን እንድሕር ናይ ምሸት ሰቲና ወይ ምሸት ሰቲና ንገለ ሰብ ዘይክልክሎ ኣሎ ግን ንብዙሕ ሰብ ድቃስ ይኽእል እዩ ቡን ስለዚ 8 ሰዓት ቅድሚ ምድቃስ ናብ ዘሎ ሰዓታት ቡን ዝበሃል ክንጥዕም ወላ ሻሂ እውን ከምኡ የብልናን ማለት እዩ ካልእ ስክሪን ታይም ቴሌቪዥን ኣብ መደቀሲና እንተሊና ቀንዲ ጌጋ ነገር እዩ ማለት እዩ ብመንፅር ድቃስ ክንሪኦ ከለና ኮምፒውተር ሞባይል ገለ ኩሉ እዚ ኣብ ሊቪንግ ሩም ኣብቲ ሳሎን ገዲፍና ናብ መደቀሲና እንተኣተና ኣዝዩ ተመራፂ እዩ መግቢ ዘይምኽባድ ምሸት ቅድሚ ምድቃስና እንተ ሓደ ቅድሚ 2 ሰዓት ቅድሚ ምድቃስና ድራርና በሊዕና ሬዲ ክንከውን ኣለና ሽዑ ፎስ ኢልና ክንድቅስ ምእንቲ ብርሃን ደሚቕ ብርሃን ኣብ መደቀሲና እዚ ንድቃስ ዝኽልክል እዩ ስለዚ ብርሃን ክበዝሕ ይብሉን ማለት እዩ ኣብቲ ንድቅሰሉ ክፍሊ
ምእንታን ንድቃስ ክነተባብዖ ሰብነትና ሕራይ ካልኣይ ነጥቢ ብዛዕባ ድቃስ ተዛሪብና ብዛዕባ መግቢ ከዓ ምጭና ወይ ድማ ፃውጥ እንድሕር ተሰሚዕና ነቲ ሸውሃትና የዛብዖ እዩ ኦኬ ስለዚ እንታይ ክንገብር ኣለና ማለት እዩ እዚ ፈሊጥና ኣዌር ክንከውን ኣለና ማለት እዩ ሓደ ግዜ በሊዕና ከለና መግቢ ከም ንብህግ ገብር ከም ዝጠሚና ዘለና ዓይነት ክስማዓና ክእል እዩ ብሰንኪ ፃውጥ ማለት እዩ ስለዚ እዚ ሓደ ምልክት እዩ ስለዚ ብዙሓት ኣዴታት ኣመጋግበአን ስሩዕን ዝተመጣጠነን ዘይኮነ ወላ ሓደ ግዜ ከይተመስሓካ ምውዓል ወይ ክትምስ ክትበልዕ ከለካ ምብዛሕ ወይ ድማ እቲ ኒውትሪንት ዋይዝ እቲ መግቢ ጽቡቕ ምምጥጣን ዘይብሉ ምዃን ኣሎ ስለዚ ክንምገቦም ዘይብልና ነቲ ፃቕጥና ኣእምሮ ዘጋድዱ መግብታት መነመን እዮም ድሕር ኢልኩምኒ ሽኮራዊ ነገራት እዚኦም ንፀቕጢ ዘጋድዱ እዮም ሽኮራዊ ነገር ብጣዕሚ ዘጋድድ ዓይነት መግቢ እዩ ብዛዕባ ኮካ ብዛዕባ ፋንታ ብዛዕባ ለስላሳታት ብዛዕባ ቾኮላት ብዛዕባ ሻሂ ሽኮር ዝበዝሖ ገለ ካልእ ኩሉ እዚ ስሙዚ ዝኾነ ዓይነት መስተ ዝብላዕ ሽኮር ዝበዝሖ ኢና ንብል ዘለና ኬክ ኦኬ እዚኦም ነቲ ፃቕጥና ኣእምሮ ዘጋድዱ እዮም ዝተመስርሐ መግቢ ዝተመስርሐ ፕሮሰስድ ፉድ ንብሎም ከዓ ዝዕሹግ መግቢ ብጣዕሚ ፕሮሰስ ዝኾነ እዚ ከዓ ንፀቕጢ ዘጋድድ እዩ ፃዕዳ ፊኖ ኣብያ ኣሎ ኣብ ባኒ ኣሎ ኣብ ፓስታ ኣሎ ሩዝ እውን ምስኡ ዳርጋ ዝምደብ እዚ ፃዕዳ ፊኖ እሱ ከዓ ክቕነስ ፅቡቕ እዩ ማለት እዩ ዘጋድድ ስለ ዝኾነ ካርቦሃይድሬት ስለ ዝኾነ ኦኬ ከምዚ ሲምፕል ሹገር ስለ ዝኾነ ቀሊል ካብቲ ሽኮራዊ መግቢ ዘይፍለ ስለ ዝኾነ እዩ ቡን ምብዛሕ ንፀቕጢ ኣዝዩ ዘጋድድ እዩ ምናልባት ሓንቲ ገለ ንጉሆ መበራበሪ እንድሕር ለሚድክን ክትሰትያ ትኽእል ኢኻ ግን ደጋጊምካ ደኺምካ ከለካ ክንዲ ትድቅስ ብቡን ጌርካ ንመዓልቲ ክትስዕሮ ምፍታን እዚ ነቲ ዘለካ ኣፍራይነት ቅንስ ወይ ድማ እቲ ኤፊሽንሲ ናትካ ናይ ነገራት ናይ ምስላጥ ኩነታትካ ይቕንሶ መሊሱ ከዓ ነቲ ጭንቀትካ ወይ ፀቕጥካ ከዓ የጋድዶ ማለት እዩ ካልእ ንፀቕጢ ዘጋድድ ሰዓታት መግቢ ምሕላፍ ምሳሕ ክትምሳሕ እንዳተገባእካ ኣሕሊፍካ ኣብ ዘይከውን ሰዓት ምብላዕ ክትበልዕ ከለካ እኮ ኣብ ዘይሓ ክትበልዕ ትኽእላ ግን እቲ ሰዓት ስለ ዘሕለፍካ ሰብነትካ ኤግዞስትድ ምስ ኮነ ምስ ደኸመ ስለ ዝኸውን ዘሎ ከምቲ በብሰዓቱ ትበልዖ ኣይጠቕመካን ማለት እዩ ሰዓታት ኣተሓላሊፍካ እንዳተሃወካ ስለ ትበልዖ ዝበዝሕ ግዜ ጃንክ ፉድ ኢኻ ክትበልዕ ወይ ቀልጢፍካ ትሰርሖ ትረኽቦ ነገር ወይ ፋስት ፉድ ነገር ወይ ዕሹግ ነገር እዚ ነቲ ፀቕጢ ዘጋድድ እዩ ስለዚ ኣብ ግዜ ፀቕጢ ሰብነትና ተፃዋርነት ንክህልዎ ዝሕግዙ መግቢ ደኣሞ ከመይ ዝኣመሰሉ እዮም ከዓ እንድሕር ኢልና ዝጠቕሙና መግቢ ከመይ እዮም ፕሮቲን ዘለዎ መግቢ ምምጋብ ከም ሓበሻ ቁሩብ ኣብ ኣመጋግባና ሞር ካርቦሃይድሬት ዝበዝሑ እዩ እንጀራ ካርቦሃይድሬት እዩ ሽኮራዊ ማለት እዩ ባኒ ኣብ ሻሂ ኣብ ቡን ሽኮር ምብዛሕ ኬክ ነገር ንፈቱ ቾኮላት ነገር እዚኢታት ካርቦሃይድሬት ይኹሉ ፕሮቲን ይውሕዶ እዩ መግብና ስለዚ እንታይ ኢና ንብል ዘለና ፕሮቲን ዝበዝሑ ነገር እዚ ሓጋዝ እዩ ሰብነት ስለ ዝሃንፅ ፕሮቲን ከንታይ ማለት እዩ እንቃቑሖ ጥረታት ከም በዓል ባልዶንጋ ዓደስ ገለ ዓሳ ቀይሕ ስጋ ሪኹም እዚኦም ኣገደስቲ እዮም ኣሕምልቲ ከዓ ብጣዕሚ ጠቐምቲ ኣብኡ ዘለዉ ቫይታሚንስ ኣብኡ ዘለዉ ኒውትሪየንትስ ብጣዕሚ ጠቐምቲ እዮም ኣሕምልቲ ቀጠልያ ሓምሊ ዝኾነ ዓይነት ሓምሊ ጠቃሚ ብጣዕሚ ማለት እዩ ካልእ ጥዕና ዝህብ ስብሒ ከዓ ስብሒ ብዙሕ ዓይነቱ ስለዚ ስብሒ ማለት ኩሉ ጌጋ ማለት ኣይኮነን ጠቃሚ ስብሒ እውን ኣሎ ኣበይ ዝርከብ ጠቃሚ ስብሒ ኣብ ኣቮካዶ ይርከብ ኣብ ኦሊቭ ኦይል እዚ ኦሊቭ ዘይቲ ይርከብ ኣብ ዓሳ ይርከብ ኣብ ዘይተ መስርሒ ጠስሚ እዚ ባህርያዊ ጠስሚ ተተረኺቡ ከዓ ይርከብ ኣብ ኮኮናት ይርከብ ስለዚ ብመጠኑ እዚ ስብሒ ኣገዳሲ እዩ ማለት እዩ ካልእ ዘይተመስርሑ መግብታት ከም ማለት እዚ ዕሹግ ጁስ ክንዲ ትሰቲ ባዕልኻ ጁስ ክትሰርሕ እንድሕር ክኢልካ ክንዲ ፃዕዳ ፊኖ ትገዝእ ምስ ገፈሉ እኽልታት እንድሕር ተጠቂምካ ንባንኻ ዘይተመስርሒ ማለት እዩ ስለዚ እዚ ኣዝዩ ፅቡቕ እዩ ማለት እዩ ካልእ ከዓ እቲ ትበልዖ ኩሉ ብስሩዕ ምምጋብ ንጎፋዱስ ምሸድያ መዓልቲ 2 ግዜ ድያ ኣብተን ዘኺዳኻ ንዓኻ ምስ መረፅካ ንዕን ምኽባር ማለት እዩ ስለዚ ስሩዕ ኣመጋግባ ምህላው ቴብል ክትቀርብ ከለኻ ወይ መግቢ ክትምገብ ከለኻ እቲ ፕሮፖርሽን ናይ ካርቦሃይድሬት ናይ ስብሒ ናይ ፕሮቲን ከመይ ክኸውን ዘለዎ እንድሕር ኢልክን 50 ሚእታዊት ፕሮቲን 25 ሚእታዊት ካርቦሃይድሬት 25 ከዓ ስብሒ ክኸውን ተመራፂ እዩ ስለዚ ንኣብነት ሓንቲ ቁርሲ ክትቆርስ ከለኻ ሲ 2 ወይ 3 እንቃቑሖ ምስ ሓንቲ ባኒ ወይ ምስ 2 ስላይስ ባኒ ምስ ሓንቲ ፍርቂ ምስ ፍርቂ ኣቮካዶ እንድሕር ጌርካ ፐርፌክት እዚኣ ፅቡቕቲ ቁርሲ ማለት እዩ ወይ ፅቡቕቲ ምሳሕ ምክንያቱ ስብሒ ኣለዋ ካርቦሃይድሬት ወይ ሽኮር ኣለዋ ከምኡ ከዓ ፕሮቲን ኣለዋ ሕራይ ስለዚ ገለ መዘኻኸሪታት ከዓ ሕጂ ክዛረበ እንታይ እዩ ነብስኻ ምውቃስ ዝብል ነገር ብጣዕሚ ስለ ዘጥቃዓና ብፍላይ
كمزي ناتكن عينت هديتات بزح حلافنا زلون هديتات اسمعن سلازخون دغاغما زلو تا قال نفسها موقاس نጭንቀት يጋደد ስለዚህ ነፍስና ክንወቅስ የብልናን ንነፍስና ኳዳ ጽቡቅ ፖዚቲቭ ዝኾነ አፊርሜሽን ወይ ድማ ዘረባታት ክንነግር ኣለና ኣብ መስተያት ሪኢኽ ነፍስኺ ንስኺ ናይ ብሓቂ ንፍዕት ደይ ክበል እያ ነፍስኺ ንስኺ ንውላድክ ተፍቅሪ ንውላድክ ተኣሊ ኣደይ ኺልኪ ነፍስኺ ንገር እያ ምክንያቱ ነፍስና ነቲ ንዛረቦ ይኣምኑ እዩ ኣነስ ዘይረቢ ሓደ ኣነስ እኽልቲ ደይ ኮንኩን ኢልክ እንድሕር ቀፃል ነፍስኺ ትዛረብ እያ ትኾንክ ከዓ ክትኣምነ እያ ማለት ስለዚ ንሰብነትና ጽቡቅ ፖዚቲቭ ዝኾነ ዘረባ ክንነግር ኣለና ማለት ካልእ ሓገዝ ምሕታት ብርትዕ እዩ ናይ ስንፍና ምክንያት ምልክት ኣይኮነ ስለዚ ሓገዝ ምሕታት ኣዝዩ ኣገዳሲ ነገር እዩ ብርትዕ እዩ ካልእ ምዕራፍ ወይ ነፍስኻ ምክንኻን ሕማቕ ኣይኮነን ኣዝዩ ኣገዳሲ ነገር እዩ ክንዕርፍ ኣለና እኹል ዕረፍቲ ክንረክብ እኹል ምምጋብ እኹል ነፍስኻ ምክንኻን ነቲ ውላድ ዘምጻኽዮ ንስኺ ኢኺ ስለዚ ንስኺ ተጥዒኺ እዩ ከዓ ንሱ ወይ ንሳ ሙሉእ ጥዕና ረኺባ ወይ ረኺቡ ዝነብሩ ስለዚ ዓዲ ክትጥዕ ከላ እዩ ስድራ ቤት ዝጥዒ ስለዚ ነፍስኻ ምክንኻን ምልክት ሕማቕ ኣይኮነን ውላድክ ጥራይ ዘይኮነ ንስኺ እውን ኣገዳሲት ምዃንኪ ዘክሪ ማለት ንስኺ ገዳሲ ተገድሲ ኢኽ ነቲ ስድራ ቤት ንሰብኣይ ከተገድስ እዮም ንደቂ ከተገድስ እዮም ስለዚ ተገድሲ ምዃንኪ ብጥዕናኺ ምጽናሕናትኪ ድማ ነቲ ስድራ ቤት ኣገዳሲ ምዃኑ ንምዝኽኻር እዩ ካልእ ውላድኪ እዚ ዝያዳ ሓገዝ ዘልዮ ውላድኪ ወይ ውላድኪ ናይ ስድራኺ ኣባል ደኣሉ እምበር ማእከል ናይ ስድራኺ ኣይትግበርዮ እዚኣ ሓደ ናይ ከምዚ ኦቲዝምን ስፔሻል ኒድ ዘለዎም ቆልዑትን ስፔሻሊስት ኣብ ጽሑፉ ዘስፈረ እዩ ብዙሕ ግዜ ኣዴታት እቲ ነገር ምስ ዘጋጠመ ንውላደን ኣዝየን ስለ ዘፍቅርኦም ስለ ዝኣልዮም ኩሉ ነገር ገዲፈን ናብኡ የተኩራ እሞ እቲ ውላድ ማእከል ናይቲ ስድራ ቤት ይኸውን እዚ ከዓ ብዙሕ ሓደጋታት ኣለዎ ስለዚ እቲ ውላድ እቲ ወይ እታ ውላድ እቲኣ ኣባል ናይታ ስድራ ደኣሎም እምበር ማእከል ናይታ ስድራ ኣይኮኑን ክኾኑስ ክንገብር የብልናን እዩ ትምኽሪ እዚ ብኸመይ ኣብ ትግባር ውዕል ከዓ ድሓን ከከም ኩነታቱ ክነማእዝኖ ንኽእል ኢና ባዕልና እኹል ጥበብን እኹል ተመክሮን ስለ ዘለክን እዚኣ ንእሽት ለኣንፈት ክበክን ኢለ ካልእ ኣደ ምስ ትጥዕያ ብዝግባእ ንነዊሕ ዓመታት ስድራ ክትኣሊ ትኽእል ኣደ ተዘይጥዕያ እቲ ዝግባእ ሓገዝ እውን ትውላድ ክረክብ ኣይክእልን ስለዚ ንምዝካር ስለዚ ነፍስኻ ምክንኻን ነፍስኻ ምፍቃር እዚ ኣገዳሲ ነገር እዩ እንዳወዳእና ኢና ገለ ሓሳባት ነጥብታት ከልዕለ ጸቕጣ ኣእምሮ ወይ ጭንቀት ምምሕዳር እንታይ ማለት እዩ ዝብል ገለ ነጥብታት ነጊረክ እንደ ብዛዕባ እንታይ ተዛሪብና ንኣብነት ብዛዕባ ግዝያዊ ጸቕጢ ከመይ ጌርካ ተህድኦ ነፍሲ ሰብነትካ ብትንፋስ ጌርካ ከም ተህድኦ ከምኡ ከዓ ግራውንድን ምዃን ወይ ድማ እቲ ኣብ ከባቢኻ ዘሎ ነገራት ብምጽዋዕ ካብቲ ዘለኻዮ ጸቕጢ መውፅእ መንገዲ ኢልና ነርና ድሓር ብዛዕባ ድቃስ ተዛሪብና ብዛዕባ መጋግባ ተዛሪብና ከምኡ ከዓ ኣገደስቲ ነጥብታት ዝበልናዮም ነፍስኻ ቫልዩ መሃብ ንነፍስኻ ግዜ መሃብ ነፍስኻ ምፍቃር ምክንኻንን ኢልና ኣለና ስለዚ ብሓፈሽኡ ግን ጥቕለል ቢልና እቲ ንጸቕጢ ምምሕዳር እንታይ ማለት እዩ እንድሕር ኢልና ኣበር ዘይብልካ ምዃን ማለት ኣይኮነን ዘይትጭነቕ ጸቕጢ ዘይስማዓካ ሰብ ምዃን ማለት ኣይኮነን ወይ ድማ ሞቲቬሽን ኣይኮነን ከምዚ ግዝያዊ ሞራል ምግባር ገለ እጆኽ ገለ ኢልካ ንግዝያዊ ስምዒት ፈጢርካ ካብቲ ጭንቀት ምህዳም ማለት ኣይኮነን እንታይ ዳ ንነገራት ቅርፂ ምትሓዝ እዩ ንነገራት ቅርፂ ምትሓዝ ድሓር ብጥበብ ነቲ ጉዳይ ምውጋን ማለት እዩ ንኣብነት ሰብነትካ ብምክንኻን ኣመጋግባኻ ብምዕራይ እኹል ብምድቃስ ነቲ ጭንቀት ኣይኮንካ ተኣልዩ ዘለኻ እንታይ ዳ ነቲ ጭንቀት ነቲ ጸቕጢ ዝፈጥረልካ ባህርያዊ ነገር ነቲ ናይ መዓልታዊ ህይወትካ ሲ ከመይ ጌርካ ብጥዕና ዘለዎ መንገዲ ትገጥሞ ብጥዕና ዘለዎ መንገዲ ከመይ ጌርካ ተከናውኖ ድሉ ምዃን እዩ ማለት እዩ ስለዚ እዚ ከዓ መዓልታዊ በብንእሽተይ እዩ ማለት እዩ በብንእሽተይ እዚ ሎ ማዓን ተራኺብና ዘለና ኣካልናቱ እዩ ስለዚ ገለ ነጥቢ ሓደ ክልተ ነጥቢ እንድሕር ካብዚኣ ሎ ማዓንቲ ዲስካሽን ወሲድክን ንዓ ተጠቒምካ ኣብቲ ኣነባብራኻ ገለ ቅርፂ ተትሕዝ ማለት እዩ እንታይ ኣሎ ከዓ እንታይ ይብሉ ጻዕዱ the grass is greener where you water it እንታይ ማለት እዩ እንድሕር ደኣ ኣብቲ ክንገብሮ ክንቂሮ ዘይንኽእል ነገር ኣተኪርና እቲ ክንቂሮ ዘይንኽእል ነገር እንዳዓብለለና እዩ ዝኸይድ ናብ ጭንቀት ኢኻ ዘምርሕ እንታይ ደኣ ኣሉ ክንገብሮ ዘለና ነቲ ንሕና ክንገብሮ ንኽእል ነገር ምግባር ንኣብነት ውላድካስ እንታይ ካ ክትገብሮ ላ ትሬኒንግ ወሲድካ ዲኻ ኣብ መጋግቡ ዲኻ ክትሰርሕ ኣብ ላንጉዌጅ ኣብቲ ናይ ምዝራብ ነገሩ ዲኻ ክትሰርሕ ተመክሮ ናይ ሰባት ተኻፊልካ ዲኻ ገለ ምቅያራት ክትገብር ንስድራኻ ብፍቕርን ብሓልዮትን ክትዕቢ ምኽኣል ድዩ እዚ ክትገብሮ ትኽእል እዩ ክተድምዓሉ ካ ትኽእል ኢኻ ፍረው እንዳረኣኻሉ ክትከይድ ትኽእል ኢኻ ከምታ ዓንተ ወይ ዝበልኩኽን ኣብ ነቡ ዝረኣኽዎ ስለ ዝኾነ ናይ ብሓቂ ዝሓሸ ኩነታት ክትፈጥር ትኽእል ኢኻ በንጻሩ ከዓ ኣብቲ ክትቂሮ ዘይትኽእል ነገራት እንድሕር ደኣ ዝያዳ ግዜ ሕሊፍካ ከዓ እቲ ክትቂሮ ዘይትኽእል ነገር እንዳበልዓካ ኸይድ ማለት እዩ
እንዳ ዓብለለካ ኸይ ስለዚ እቲ ጭንቀት እንዳ ዓበየን እንዳ ወሰደካ ንኸይ ስለዚ ኣብቲ ክትድማዓሉን ኣብቲ ክትቅይሮን ኣብቲ ኢንፍሉዌንስ ክትገብሮ ክትጸልዎ ትኽእል ነገር ዝያዳ ግዜ ምሕላፍ ንምባል እዩ ኦኬ ሶ እንታይና መወዳእቱ ክንብል ነቲ ዘጨንቐና ነገር ወይ ነቲ ጸቕጢ ከም ዝስማዓና ዝገብረና ነገር ክንኣልዮ ዘይክንክእል ንኽእል ኢና ግናኸ ንገዛእ ርእስና ነቲ ነገር ክንሰግረሉ እንኽእል ኣብ ክንሰግረሉ ንኽእል ቁመና ንሰብነትና ክነምጽኦ ንኽእል ኢና ስለዚ ብዛዕባ how to manage stress ዝብል በዚ መንገዲ እዚ ኢሎ ማዓንቲ ክገልጸልክን ተዳልየ ኣብ ካልእ እዋን ንነገራት ከመይ ጌርካ ኢኻ ነቲ መዓልታዊ ክትገብሮም ዘለካ ነገራት ከመይ ጌርካ ካታጎራይዝ ትገብሮም ከመይ ጌርካ ፕራዮሪታይዝ ቀዳምነታት ከመይ ጌርካ ተነጽር ገለ ከዓ ብዙሕ ግዜ ኣብ ኦንላይን እውን ዝመሃር ስለ ዝኾነ ምናልባት እውን ኣብ ካልእ ኣጋጣሚ ዲስካስ ክንገብሮ ንኽእል ኢና ሕጂ ግን አንተ ወይ ናብ ኢንትሮዳክሽን ነቡ ኢላቶ ከም ዝነበረት እንታይ ዝብል ኣርእስቲ የዳሉ ኣለኹ ብዛዕባ ጥዕና ዝህብ መግቢ ዝጎድእ መግቢ ብዝብል ኣርእስቲ መግቢ ንኩሉ ኩነታት ናይ ህይወትና ስለ ዝጸሉ ብኸምኡ ዝብል ኣርእስቲ ቪድዮታት ኣስተምህሮታት ከዳሉ ይሸባሸባ ኣለኹ ስለዚ ኣመጋግባና ከዓ ሓደ ዓብዪ ክፋል ናይ ህይወትና ስለ ዝኾነ ጥዑይ ዝበልዕ ጥዑይ ስለ ዝኸውን ማለት እዩ ስለዚ እታ ሊንክ ክሰደልክኒ ኣብ ቀጻሊ እውን ክንረኸብ ኢና ኣዝይኹን ብርቱዓት ኣንስቲኽን ኣብ ዘለኽን ኣዝይኹን ብሉፃት ኣንስቲኽን ኣብ ዘለኽን ኩሉ ነገር ከዓ ከምቲ ክጅምር ከለኹ ዝበልክዎ ኩሉ ነገር ድሓን ክኾን እዩ everything will be fine everything will be okay ኣጆኽን የቐኒየለይ ከዓ ስለ ዝዕድል ዝተዋሃበኒ ወዲእ ኣለኹ ዝኾነ ሕቶ ምናልባት ምቕባል ዘድሊ እንድሕር ኮይኑ ወይ ግዜ ዘፍቅደልና እንተኮይኑ ንእሽተይ ክንዘራረብ ንኽእል ኢና